ሰዓት 9 ኣኺሉ ካብ ስቱድዮ ዜና ኤር ቲቪ ዜናዊ መሰናዶና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰንበት 29 ጥሪ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ኤርትራ ኣብ ኣህጉራዊ ምርኢት መጻሕፍቲ ካይሮ ትሳተፍ ኣላ። ሚኒስትሪ ሕርሻ ንጥፈታት ምዕቃብ ሓመድን ማይን ኣብ መጻኢ ብዕቱብ ክተሓዝ ጸዊዑ። ኤርትራውያን ተቐዳደምቲ ብሽክለታ ኣብ ዝተፈላለዩ ውድድራት ዓወት ኣመዝጊቦም። ኣብ ዜናታት ወጻኢ፣ ኢጣልያን ሊብያን ኣብ ዕደና ባህርያዊ ጋዝ ዘተኮረ ስምምዕ ከቲመን። ኣብ ኢራን ብዝተኸስተ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ኣብ ቡርኪና ፋሶ መንግስቲ ግዳማዊ ምትእትታው ንምግታእ ንዝወስዶ ዘሎ ስጉምቲ ዝድግፍ ሰልፊ ተኻይዱ። ዝርዝር ዜና። ኤርትራ ኣብ 25 ጥሪ ኣብ ዝተኸፍተ መበል 54 ሃገራዊ ምርኢት መጻሕፍቲ ካይሮ ትሳተፍ ኣላ። ኣብዚ ብቀዳማይ ሚኒስተር ግብጺ ዶክተር ሙስጠፋ ማድቡሊን ሚኒስተር ባህሊ ዶክተር ኒቪን ኣል ኪላኒን ዝተኸፍተ መደብ፣ ኤርትራ ብመገዲ ኤምባሲያን ማሕበረ ኮምን ከም ተሳተፈት ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብዚ ኣህጉራዊ ምርኢት ንታሪኽን ጂኦግራፊያዊ ኣቀማምጣን ኤርትራ፣ ባህላውን ባህርያውን ጸጋታትን ብዙሕነታን፣ ከምኡ እውን ቱሪዝማዊ ሰሓብነታ ዝገልጽ መጻሕፍቲ ቀሪቡ። ኣምባሳደር ኤርትራ ኣብ ግብጺ ኣቶ ፋሲል ገብረስላሰ ኣብቲ መኽፈቲ ስነ ስርዓት ተረኺቡ ንላዕለዎት ኣጋይሽ ናይቲ ምርኢት መብርሂ ሂቡ። መበል 54 ኣህጉራዊ ምርኢት መጻሕፍቲ ካይሮ ክሳብ 6 ለካቲት ክቕጽል እዩ። ናብ ካልእ ዜና ምስ ንሰግር፣ ሚኒስትሪ ሕርሻ ምዕቃብ ሓመድን ማይን ኣብ መጻኢ ብዕቱብ ክተሓዝ ኣብ ዓመታዊ ገምጋም ስርሑ ጸዊዑ። ህዝባዊ ርክባት ናይቲ ሚኒስትሪ ዝለኣኾ ትሕዝቶ መልክዕ ጸብጻብ ተዳልዩ ኣሎ። ኣማኑኤል ገብራይ ከቕርቦ እዩ። ሕርሻ ብ26 27 ጥሪ ዓመታዊ ገምጋም ስራሕ ኣብ ኣስመራ ኣካይዶም። ብመሰረት ዝቐረበ ጸብጻባት፣ ኣብ መሬት ሕርሻን ካብኡ ወጻእን ኣብ መጋሃጫታትን ገማግም ሩባታትን ልዕሊ 50,000 ሄክታር ሸፈነ ንጥፈታት ምዕቃብ ሓመድን ማይን እኳ እንተተኻየደ፣ ምስቲ ዝነበረ ብምንጻር ኣዝዩ ትሑት ምንባሩ ተገሊጹ። ካብቲ ንኽሕረስ ተመዲቡ ዝነበረ ኣስታት 512,000 ሄክታር ልዕሊ 96 ሚእታዊት ከም እተሓርሰ፣ ካብኡ ድማ 84 ሚእታዊት ብሱል ኣካል፣ 7 ሚእታዊት ጥረታት፣ 9 ሚእታዊት ድማ ናይ ቅብኣ ኣካል ከም እተዘርአ እውን ተሓቢሮም። እቶት ኣካል ምስ ናይ ዝሓለፈ ዓመት ብምንጻር ብኣስታት 9 ሚእታዊት እኳ እንተወሰኸ፣ ኣብቲ ካብ ሄክታር ክርከብ ዝግብኦ ዝነበረ ግን ሓያል ጻዕሪ ይጽበየና ከም ዘሎ ተገምጊሙ። ኣብ ልምዓት ኣሕምልትን ፍረታትን ልዕሊ 22,000 ሄክታር ኣሕምልቲ፣ ልዕሊ 4,600 ሄክታር ድማ ፍረታት ከም ዝለምዐ ክሕበር እንከሎ፣ ብዘይካቲ ኣብ ውስን ወቕቲ ብሰንኪ ዋሕዲ ዝናብ ኣዝመራ ዝነበረ ዋሕዲ ቀረብ ውሱናት ዓይነታት ኣሕምልቲ፣ ሙሉእ ዓመት እኹል ቀረብ ኣሕምልትን ፍረታትን ከም ዝነበረ ተገሊጹ። ኣብ ሃብቲ እንስሳ፣ ዘመናዊ ሜላ ምድቓል እንስሳ ውጽኢት ክህብ ከም ዝጀመረ፣ ድሮ እውን ኣብዚ ዓመት እዚ ልዕሊ 1,500 ናይ ጸባ ከብቲ ከም እተዋሰባን ኣብ መጻኢ ብዝለዓለ ክድፋኣሉ ምዃኑን ተሓቢሮም። ብኣጠቓላሊ ድማ ቁጽሪ ናይ ጸባ ከብቲ ብ11 ሚእታዊት ክዓቢ እንከሎ፣ ኣብ ልምዓት ቀጠልያ ምግቢ እንስሳ ብኣንጻሩ መጠናዊ ምንካይ ከም እተራእየ በሪሁ። ሓደ ካብቶም ኣብ 2022 ዝተራእዩ ብድሆታት ቀረብ ደርሁን ጨቓዊትን ምንባሩ፣ ስለዚ ድማ ኣርባሕቲ ደርሁ ኣብ ክንዲ ካብ መንግስቲ ጥራይ ቀረብ ጨቓዊት ዝጽበዩ፣ ባዕላቶም ብምድቓልን ብምሕቋፍን ቀረብ እንቋቑሖ ንምዕባይ ክሰርሑ ከም ዝግባእ መዘኻኸሪ ቀሪቦም። እንተኾነ፣ ምዝርጋሕ ጨቓዊት ኣብ ቀረባ እዋን ክጅመር ስለ ዝኾነ፣ ዋጋታት እንቋቑሖን ደርሁን ክረጋጋእ ትጽቢት ከም ዝግበር ተሓቢሮም። ኣብ መፍረ ንህቢ ምስ ዝሓለፈ ዓመት ብምንጻር፣ ብዝሒ ቆፎታት ካብ 34,000 ናብ ኣስታት 39,000 ክብ ከም ዝበለ፣ ኣብ መጻኢ ድማ ምስራሕን ምዝርጋሕን ጋብላዊ ቆፎታት ብዕቱብ ክስርሓሉ ምዃኑ ተገሊጹ። ኣብ መዳይ ጥዕና እንስሳ ብዘይካቲ ኣብ ገለ ከባቢታት ሃገርና ዝተረኣየ ሞት ኣግማል ካልእ ዘሰክፍ ተርእዮ ሕማማት ከም ዘይነበረ እንተኾነ ኣብ ውስን ከባቢታት ዋሕዲ ክታበትን መድሃኒትን ምንባሩ ክጥቀስ እንከሎ ኣብ መጻኢ ብኣጋ ክእረም መዘኻኸሪ ቀሪቦም። ብኣጠቓላሊ ግና ኣስታት 1.1 ሚልዮን ጥሪትን ደርሁን ክኽተባ እንከለዋ ልዕሊ 383 ሽሕ ጥሪት ድማ ሕክምና ረኺበን። ኣብ መዳይ ሳገምቲ ባልዓት ኣብ ዝሓለፈ ዓመት ብዘይካቲ ኣብ ውስን ከባቢታት ዞባ ጋሽ ባርካ ዝተኸስተ ኣንበጣ ገረብ ካልእ ዘሰክፍ ተርእዮ ሳገምቲ ባልዓት ከም ዘይነበረ ተሓቢሮም። ብሓፈሻ ኣብ ግራት ሓረስቶት ንዝተረኣዩ ባልዓትን ሕማማትን ንምክልኻል ድማ ቀመማዊ ኣገባብ ምክልኻል ብባህርያዊ ኣገባብ ንምትኩ ይስራሓሉ ከም ዘሎ በሪሆም። ኣብ መወዳእታ ተሳተፍቲ ቅልጡፍ ምስፋሕ ናይ ቅብኣ ዝራእቲ፣ ምድንፋዕ ንጥፈታት ምእካብ ሳዕሪ፣ ምትብባዕ ሓመድ ኣልቦ ሕርሻ መግቢ እንስሳ፣ ምክያድ ትንተና ምጣነ ረብሓ፣ ጽገናን ክንክንን ዲጋታት፣ ምስፋሕ መኽዘናት ዘርኢ ድንሽ፣ ምውሓስ ቀረብ ክታበትን መድሃኒትን እንስሳ ከምኡውን ቀረብ ጸዓት ንምርግጋጽ ክስራሕ ተላብዮም። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ምዕቃብ ሓመድን ማይን፣ ምጥቃም ምሩጻት ዝራእቲ፣ ምስፋሕ ልምዓት ጥረታትን ናይ ቅብኣ ኣካልን፣ ምእካብ ሳዕሪ፣ ምምራጽ ብቑዓት ኣርሑ ካብ ናይ ሃገርና ዓሌት፣ ምርባሕን ምምዕባልን ደርሁ ገደና፣ ዝርግሐ ጋብላዊ ቆፎ፣ ምደባ ክኢላታት ሕርሻ ናብ ደረጃ ዓድን ምምሕዳራት ከባብን፣ ምስፋሕ ቤት ትምህርቲ ሓረስቶት፣ ምስፋሕ ልምዓት ምቁር ድንሽ፣ ምዕባይ ምህርቲ ባህርያዊ ድኹዕን መከላኸሊ ባልዓትን ሕማማትን ከምኡውን ምትብባዕ ግብራዊ ፈተነን ብዕቱብ ክስርሓሎም ኣዘኻኺሮም። ሚኒስተር ኣረፋይነ ብተወሳኺ ኣብ ምሕያል ተሳትፎ መንእሰያት፣ ምትራፍ ሓደገኛ ጸረ ጻህያይ፣ ዕደናን ልምዓትን ዝተዳቐለ ዕፉን፣ ስሩዕ ቀረብ ክታበትን መድሃኒትን እንስሳ ከምኡውን ፍሉይ ኣተኩሮ ንርሑቕ ከባቢታት ኣብ ዝምልከቱ ጉዳያት መብርህን ለበዋን ሂቦም። ኣብ ዞባ ማእከል ዝነጥፉ ሰራሕተኛታት ዝተፈላለያ ትካላት ትሕዝቶ ሃገራዊ ባንክ ደም ብምስሳን ዘይትካእ ህይወት ንምድሓን ካብ 23 ክሳብ 28 ጥሪ 330 ከረጺት ደም ለጊሶም። ኣብዚ መደብ ኣባላት ቤት ጽሕፈት ጠቕላላ ሓለቓ ስታፍ ሚኒስትሪ ምክልኻል በለዛ፣ ማእከላይ ቤት ጽሕፈት ጉምሩክን ጨናፍርን፣ ኩባንያ ህንጸት ኣባይትን ልምዓትን ባድመ፣ ሃማመተ ንኡስ ዞባ ኣርባዕተ ኣስመራ፣ ምምሕዳር ንኡስ ዞባ ሰምበል፣ ቤት ማሕተም ሳብሩን ኤሪቴልን ከም ተሳተፉ ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃም ገሊጹ። ደም ምልጋስ ጻውዒት ዘየድልዮ ንኹሉ ሕብረተሰብ ብማዕረ ዝምልከት ምዃኑ ዝጠቐሰ ኣቶ መሓሪ፣ እቲ መደብ ንኽዕወት ሚኒስትሪ ጥዕና ኣብ ምምዕባል ሞያዊ ዓቕሚ ሰብን ምምላእ ናውትን ዝገብሮ ዘሎ ወፍሪ ሞጊሱ። ኣብ ሃገራዊ ባንክ ደም ኣብ ሞያ ምኽሪ ዝነጥፍ ተሓጋጋዚ ነርስ መንእሰይ ፍሳሐ ኣቶ ኣብርሃም ብግዲኡ፣ ሕብረተሰብ ኣብ ወለንታዊ ልግሲ ደም ዘለዎ ርድኢት ዝያዳ ኣዕብዩ፣ ትሕዝቶ ሃገራዊ ባንክ ደም ንምስሳን ወለንታዊ ተበግሶታት ከደንፍዕ ተላብዩ። ኣብቲ ወፍሪ ዝተሳተፉ ኣብ ዝሃብዎ ርእይቶ፣ ብወለንትኦም ዝለገስዎ ደም ኣብ ምድሓን ህይወት ውጹዓት ዘለዎ ኣስተዋጽኦ ከም ዝግንዘቡ ብምሕባር፣ ኣብ መጻኢ ብዝበለጸ ከም ዝሳተፉ ኣረጋጊጾም። ኣብቲ ኣጋጣሚ ኣብ ራብዓይ ጉባኤ ሃገራዊ ማሕበር ወለንታዊ ልግሲ ደም ዝተመርጹ ኣካየድቲ ማሕበር ኣብ መደባት 2023 ናይ ስራሕ ዝምድናን ዘተኮረ ርክብ ምስ ኣባላት ሃገራዊ ባንክ ደም ኣካይዶም። ማሕበር ኣእምራውን ምዕባላውን ስንኩላን ጨንፈር ዞባ ሰሜናዊ ቀይሕ ባሕሪ ኣብ ግንዛበ እቲ ሕማምን ኣገዳስነት ምጥርናፍ ኣብ ማሕበርን ዘተኮረ ኣስተምህሮ ኣብ ንኡስ ዞባ ገልዓሎ ወዲቡ። ኣባል ሆስፒታል ባጽዕ ዶክተር ፍሳይ ኣብርሃም ኣእምራውን ምዕባላውን ስንክልና ዘለዎም ቆልዑ ከም መዛንኦም ዝመሃሩሉ ዕድል ከም ዘሎ፣ እዚ ድማ ኣጠማምታ ሕብረተሰብ ንምቕያር ኣበርክቶ ከም ዘለዎ ገሊጹ። እቲ መደብ ኣእምራውን ምዕባላውን ስንክልና ዘለዎም ቆልዑ ኣብ ምልላይን ኣድላይ ደገፍ ኣብ ምግባርን ልዑል ኣገዳስነት ከም ዘለዎ ዝሓበረ ሓላፊ ህዝባዊ ርክባት ምምሕዳር ንኡስ ዞባ ገልዓሎ ኣቶ ስዒድ ሱሌማን፣ ደገፍ ምምሕዳር ከም ዘይፍለዮም ኣረጋጊጹ። ተሳተፍቲ ኣብ ዝሃብዎ ርእይቶ፣ ዝቐሰምዎ ትምህርቲ ኣፍልጦኦም ከዕብዩ ከም ዝሓገዞም ብምሕባር፣ ኣብ ክንክንን ዕቤትን ደቆም ዓቲቦም ክሰርሑ ምዃኖም ኣረጋጊጾም። ኣብቲ ኣጋጣሚ ኣብቶም ቆልዑ ንኣርባዕተ መዓልታት ነጸርታ ብምግባር ዓይነት ስንክልንኦም ክልለ እንከሎ፣ ኣብ ማሕበር ከም ዝጥርነፉ ተገይሩ። ዜና ስፖርት። ኤርትራውያን ተቐዳደምቲ ብሽክለታ ሎሚ ኣብ ስጳኛ፣ ጋቦንን ሕቡራት ኢማራት ዓረብን ኣብ ዝተኻየደ ውድድራት ዓወት ኣመዝጊቦም። ዝርዝሩ ተስፋልደት መብራህቱ ኣዳልይዎ ኣሎ፣ ይስዕብ። ኤርትራውያን ተቐዳደምቲ ብሽክለታ ሎም ሰንበት 29 ጥሪ ብዝተኻየደ ዝተፈላለየ ውድድራት ድሙቕ ዓወት ኣመዝጊቦም። ሓደ ካብ ብሉጻት ተቐዳደምቲ ዓለም ዝኾነ ቢንያም ግርማይ ኣብ እስጳኛ ብዝተኻየደ ውድድር ካልኣይ ተርታ ብምሓዝ ብሩር መዳልያ ተሸሊሙ። ኣብዚ 141.6 ኪሎ ሜተር ዝሸፈነ ናይ ሓደ መዓልቲ ውድድር ቢንያም ኣብ መወዳእታ ብዝተገብረ ሓያል ቅጽበታዊ ውድድር እዩ ብቕዓቱ ብምምስካር ካልኣይ ተርታ ሒዙ። በዛ ዓወት እዚ ኸኣ ኣብዚ ውድድር ሃዲማ ንዝወዓለት ጉጅለ ንምርካብ ሓያል ጻዕሪ ዘካየዱ ተቐዳደምቲ ቤልጅማዊት ክለብ ኢንተርማርሼ ጻምኦም ክረኽቡ ክኢሎም። ኤርትራዊ ተቐዳዳማይ ቢንያም ግርማይ ቅድሚ ሰለስተ መዓልቲ እውን ኣብ እስጳኛ ኣብ ዝተኻየደ ውድድር ነሓስ መዳልያ ከም ዝተሸለመ ይዝከር። እዚ ከምዚ ኢሉ እንከሎ፣ ኤርትራዊ ተቐዳዳማይ ሄኖክ ሙሉብርሃን ኣብ ናይ መወዳእታ መድረኽ ዙር ጋቦን ካልኣይ ተርታ ሒዙ ውድድሩ ፈጺሙ። ኣብዚ 130 ኪሎ ሜተር ዝሸፈነ መድረኽ ኣኽሊሉ ኣረፋይነ መበል 13 ተርታ ክሕዝ ከሎ፣ ኤፍሬም ገብረሂወት መበል 16፣ ዳዊት የማነ መበል 18፣ ናትናኤል ብርሃነ ኸኣ መበል 21 ተርታ ሒዞም ኣለዉ። ብመሰረት ናይ ሸውዓተ መድረኻት ውህሉል ውጽኢት፣ ኣብ ናይ ግዜ ውድድር ናትናኤል ብርሃነን ዳዊት የማነን ብተኸታታሊ ራብዓይን ሓምሻይን ተርታ ክሕዙ ከለዉ፣ ኣብ ናይ ነጥቢ ውድድር ከኣ ሄኖክ ሳልሳይ ደረጃ ሒዙ ውድድሩ ፈጺሙ ኣሎ። ብዘይካዚ ኣብ ውድድር ብሉጽ መንእሰይ ተቐዳዳማይ ሄኖክ ሳልሳይ ተርታ ክሕዝ ከሎ፣ ኣብ ናይ ዓቐብ ውድድር ከኣ ኣኽሊሉ ረፋይነ ሳልሳይ ወጺኡ። ሃገራዊት ጋንታ ቅድድም ብሽክለታ ኤርትራ ድማ ብቶታል ኢነርጂን ቤንጎልን ጥራይ ተበሊጻ ካብ 15 ጋንታታት ሳልሳይ ደረጃ ክትሕዝ በቒዓ ኣላ። ሓደ ካብ ምኩራት ኤርትራውያን ተቐዳደምቲ ዝኾነ መትከል እዮብ እውን ኣብ ሕቡራት ኢማራት ዓረብ ኣብ ዝተኻየደ ሳልሳይ መድረኽ ዙር ሳርጃ ሳልሳይ ተርታ ሒዙ ውድድሩ ብምፍጻሙ ንዓወት ኤርትራውያን ተቐዳደምቲ መሊሱ ድምቀት ሂብዎ ኣሎ። ዝኸበርኩም ተዓዘብቲ፣ ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ቀጽሊ ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኢጣልያን ሊብያን ትማሊ 28 ጥሪ ኣብ ዕደና ባህርያዊ ጋዝ ዘተኮረ ናይ ልዕሊ 8 ቢልዮን ዶላር ስምምዕ ከቲመን። እቲ ውዕሊ ቀዳመይቲ ሚኒስተር ኢጣልያ ጆርጂያ ሜሎኒ ምስ ላዕለዎት ሰብ መዚ ሊብያ ኣብ ከተማ ትሪፖሊ ኣብ ዘካየደቶ ርክብ እዩ ተኸቲሙ። በዚ ክሳብ 2026 ዝትግበር ውዕል፣ ኩባንያ ነዳዲ ኢጣልያ ኣብ ክልተ ቦታታት ሊብያ ዕደና ጋዝ ከካይድ እዩ። እቲ ቁጠባዊ ፕሮጀክት ኣብ ሊብያ ድሕሪ 2000 ዓመተ ምህረት ዝዓበየ ምዃኑ ጸብጻባት ይጠቕሱ። መንግስቲ ሊብያ 80 ሚእታዊት ናይዚ ግዙፍ ፕሮጀክት ክውንን ምዃኑ ኣፍሊጡ ኣሎ። ድሕሪ ምውላዕ ኲናት ዩክሬንን ኣብ ልዕሊ ሩስያ ዝጸደቐ እገዳን ሕጽረት ጋዝን ነዳድን ኣጋጢሞን ዘሎ ሃገራት ኤውሮጳ ኣማራጺታት ሃሰው ይብላ ምህላወን ይፍለጥ። ኢጣልያ ኣብ ዝሓለፈ ቀረባ መዓልታት ምስ ኣልጀርያ ኣብ ነዳድን ጋዝን ዘተኮረ ውዕላት ከም ዝኸተመት ይዝከር። ኣብ ኢራን ናብ ሎሚ 29 ጥሪ ኣብ ዘውግሐ ለይቲ ብዝተኸስተ 5.9 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። በቲ ኣብ ሰሜናዊ ምዕራብ እታ ሃገር ዘጋጠመ ሓደጋ ዛጊት ሰለስተ ሰባት ከም ዝሞቱ ዝሓበሩ ሰብ መዚ ሲቪላዊ ድሕነት፣ ሁስያት ዝርከብዎም ልዕሊ 800 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ብዘይካዚ ብሰንኪ እቲ ምንቅጥቃጥ ከቢድ ትሕተ ቅርጻዊ ዕንወት ከም ዝወረደ እቶም ሰብ መዚ ብተወሳኺ ኣረዲኦም። በቲ ተፈጥሮኣዊ ሓደጋ ብልዕሊ 70 ዓድታት ንዋታዊ ክሳራ ከም ዝወረደ ዝጠቐሱ ጸብጻባት፣ ድሕሪ ምንቅጥቃጣት እቲ ክሳራታት ከም ዘዕበዮ ሓቢሮም። ኣብ ኢራን ሓደጋ ምንቅጥቃጥ ምድሪ ክኽሰት ናይ ፈለማ ከም ዘይኮነ ዝጠቐሱ እቶም ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ ይገልጹ። ኣብታ ሃገር ኣብ 1990 ዘጋጠመ 7.4 ሬክተር ምንቅጥቃጥ ልዕሊ 40,000፣ ኣብ 2003 ብዝተኸስተ ተመሳሳሊ ሓደጋ ድማ ልዕሊ 26,000 ሰባት ከም ዝሞቱ ይሕበር። ኣብ ቡርኪና ፋሶ መንግስቲ ግዳማዊ ምትእትታው ንምግታእ ዝወስዶ ዘሎ ስጉምታት ዝድግፍ ሰላማዊ ሰልፊ ትማሊ 28 ጥሪ ተኻይዱ። ኣሽሓት ሰልፈኛታት ኣብ ጎደናታት ርእሰ ከተማ ዋጋዶጉ ብምውጻእ፣ መንግስቶም ሰራዊት ፈረንሳ ክወጽእ ንዝወስዶ ውሳነ ዘለዎም ደገፍ ገሊጾም። እቲ ውሳነ ልኡላውነትን ግዝኣታዊ ሓድነትን ቡርኪና ፋሶ ዘውሕስ ምዃኑ ብምጥቃስ ድማ፣ እቲ ግዳማዊ ሓይሊ ኣብ ዝቐልጠፈ እዋን ክወጽእ ጸዊዖም። መንግስቲ ቡርኪና ፋሶ፣ ይቕሬታ፣ መንግስቲ ቡርኪና ፋሶ ሰራዊት ሃገሩ ሽበራ ንምምካት ዓሚቕ ከም ዘለዎ ብምሕባር፣ ፈረንሳ ሰራዊታ ኣብ ውሽጢ ሓደ ወርሒ ከተውጽእ ከም ዝኣዘዘ፣ ፈረንሳ እውን ነቲ ትእዛዝ ከም ተኽብሮ ከም ዝገለጸት ይዝከር። ኣብ ቡርኪና ፋሶ ክካየድ ዝጸንሐ ግዳማዊ ወተሃደራዊ ወፍሪ ንጸጥታውን ወተሃደራውን ኩነታት እታ ሃገር ካብ ምግዳር ሓሊፉ ካልእ ፋይዳ ከም ዘይነበሮ ናይ ቀረባ ተዓዘብቲ ዝጠቕሱ። ካብ 2012 ናብ ማሊ ወተሃደራዊ ወፍሪ ከተካይድ ዝጸንሐት ፈረንሳ ብትእዛዝ መንግስቲ እታ ሃገር ኣብ መወዳእታ 2022 ከም ዝወጸት ይዝከር። ናይ መወዳእታ ዜና። ኣብ ዲሞክራሲያዊት ሪፓብሊክ ኮንጎ ጠንቂ ዕጥቃዊ ግጭት ኮይኑ ዘሎ M23 ዝተባህለ ዕጡቕ ጉጅለ ኣብ ምብራቓዊ ሸነኽ እታ ሃገር ንእትርከብ ስትራቴጂካዊት ከተማ ከም ተቖጻጸረ ካብቲ ከባቢ ዝተፈኖ ዜና ኣረዲኡ። ይኹን እምበር ሰራዊት ኮንጎ ድሕነት ህዝቢ ንምውሓስ ካብቲ ከባቢ ከም ዝሰሓበ ብምጥቃስ ገስጋስ ናይቶም ዕጡቓት ግዝያዊ ምዃኑ ኣፍሊጡ ኣሎ። ሰራዊት ኮንጎን እቶም ዕጡቓትን ኣብ መወዳእታ 2022 ስምምዕ ምቁራጽ ተኹሲ ክገብሩ እኳ እንተተሰማምዑ፣ እቲ ስምምዕ ነዊሕ ከይጸንሐ ከም ተጣሕሰ ይዝከር። ክልቲኦም ወገናት ብምጥሓስ እቲ ስምምዕ ንሓድሕዶም ይወቓቐሱ ምህላዎም እዩ ዝግለጽ። እዚ ከምዚ ኢሉ እንከሎ፣ እቶም ዕጡቓት ኣንጻር መንግስቲ ንዘካይዶ ዘለዉ ስርሒታት ብትሪ ዝኾነነ ውድብ ሕቡራት ሃገራት፣ ካብቲ ተቖጻጺሮሞ ዘለዉ ከባቢታት ክስሕቡ ጸዊዑ ኣሎ። ኣብ መንጎ ሰራዊት ኮንጎን እቶም ዕጡቓትን ካብ ዝሓለፈ ቀረባ ኣዋርሕ ብዝካየድ ዘሎ ዕጥቃዊ ግጭት፣ ብዙሓት ከም ተቐትሉን ኣስታት ፍርቂ ሚልዮን ከም እተመዛበሉን ጸብጻባት ይጠቕሱ። ዜናታት ንምዝዛም ኣርእስታት ዜና ክደግመልኩም። ኤርትራ ኣብ ኣህጉራዊ ምርኢት መጽሓፍቲ ካይሮ ትሳተፍ ኣላ። ሚኒስትሪ ሕርሻ ንጥፈታት ምዕቃብ ሓመድን ማይን ኣብ መጻኢ ብዕቱብ ክተሓዝ ጸዊዑ። ኤርትራውያን ተቐዳደምቲ ብሽክለታ ኣብ ዝተፈላለዩ ውድድራት ዓወት ኣመዝጊቦም። ኣብ ዜናታት ወጻኢ፣ ኢጣልያን ሊብያን ኣብ ዕደና ባህርያዊ ጋዝ ዘተኮረ ስምምዕ ከቲመን። ኣብ ኢራን ብዝተኸስተ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ኣብ ቡርኪና ፋሶ መንግስቲ ግዳማዊ ምትእትታው ንምግታእ ንዝወስዶ ዘሎ ስጉምቲ ዝድግፍ ሰልፊ ተኻይዱ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ መበል 43 ክፋል ስዒባ ትቐርብ መደብ እያ። ብወገነይ ግን ሰላም።